ልብ ወለድ ዛንታ ወዲ ረዛን። ደራሲ ጎይትኦም ጊለ። ተረኽቲ ሙሴ ግርማጽዮንን ራሄል ዑቕባይን። ክቡራት ሰማዕቲ፣ ኤሪዛራ ኢንተርተይንመንት በዚ ኣብ እስራኤል ዝተፈጸመ ብልቢ ዘሕዝን ኣረመናዊ ተግባር ኣዚና ሓዚንናን ብልቢ እውን ተሰሚዑና እዩ። ዓገብ፣ ዓገብ፣ ዓገብ እናበልና ድማ ንኹንኖ። ስለዚ ክቡራት ሰማዕትና፣ እዚ ኣብ መላእ ዓለም በብእዋኑ ብኤርትራውያን ዝተገብረን ዝግበር ዘሎን ንሽም ኤርትራውያን ዝብልልን ነዚ ስደተኛታት ኮይንና ኣሚንና ክልተ እግርና ዘይንረግጸሉ ዓዲ ጓና ካልእ ሳዕቤን ከምጽኣልናን ናብ ሕማቅ ክሸመናን ከም ዝኽእል ኣሚንና ካብዚ እከይ ተግባር ምፍጻም ንቆጠብ። ፈጣሪ ባዕሉ ንሃገርናን ንህዝብናን ፍቕርን ሰላምን የውርደልና። ረዘነት ካብ ካልኣይ መደበር ፖሊስ ክትወጽእ እንከላ እንታይ ክትገብር ከም ዘለዋ ስለ ዝወሰነት ኣብ መኪና ኣትያ ብናህሪ እናተሓንበበት ኣብ ሆቴሎም በጽሐት። ብቐጥታ ናብ ኣቶ ኣልኣዛር ቦኽረጽዮን ኣካያዲ ስራሕ ሆቴል ኣስመረት ከይዳ ኸኣ፣ ባባ ኣልኣዛር መዓረይ፣ ኣነ ብጀካኻ ዝኣምኖን ዝፈልጦን ሰብ ስለ ዘይብለይ፣ ንሎሚ በጃኻ ተሓባበረኒ። ብምባል ዘርባዕባዕ በለት። ዋእ፣ ዋእ፣ እንታይ ክኾንኪ ረዘነት ጓለይ? ኣይትንብዒ እሞ ኣጆኺ። እስከ ቀስ ኢልኪ ንቕድም ዝኾንክዮ ንገርኒ። በልዋ ብኽልቲኡ ምናታ ዓቲሮም። ወዲ ትምህርተይ ተኣሲሩ። ዋእ፣ እንታይ ገይሩ? ወላ ሓንቲ። ዋእ፣ እንታይ ወላ ሓንቲ ደኣ? ብዘይ በደል ኣሲሮሞ? እወ፣ ወላ ሓንቲ ከይገበረ እዮም ኣሲሮሞ። እሞ እዚ ንዓኺ እንታይ ክንዚ ሸቐልቀል ዘብል ኣለዎ? እንታይ ክድዩ? በቃ ኩሉ ነገር እዩ ኣብ ትምህርተይ ዝሕግዘኒ። እሞ ሰብ የብሉን ድዩ? ወላ ሓደ የብሉን። ከመይ ማለት? ስድሩ ናበይ ከይዶም? ኣብ ዓዲ እዮም ዝቕመጡ። ኣብ ኣስመራ ዝኾነ ይኹን ሰብ የብሉን። በለት ረዘነት ኣፍቃሪኣ ንምድሓን ዝኽፈል ናይ ሓሶት ሓጢኣት እናኸፈለት። እሞ ኣነ እንታይ ክሕግዘኪ ኢኺ ደሊኺ? ልብ ወለድ ዛንታ ወዲ ረዛን መበል 31 ክፋል። እንታይ ትብሊ ጓለይ? በሊ እስከ እንታይ ክገብር ከም ዝኽእል ክሓስብ ቁሩብ ዕድል ሃብኒ። በልዋ እሞ በቲ ረዘነት እናተረበጸትን እናነበዐትን ዘቕረበትሎም ሃንደበታዊ ምሕጽንታ ደኒኖም ብዕምቆት ክሓስቡ ጀመሩ። ረዘነት እንተ ደኣ ሓሪቓ ኩሉ ግዜ ንብዓት እዩ ዝቕድማ። በቃ ደሓን፣ ሎሚ ምሸት ሻለቃ ይድነቃቸው ንድራር ናብዚ ክመጹ ስለ ዝኾኑ፣ ንዖም ረኺበ ብዛዕባ እዚ ጉዳይ ክተሓባበሩና ክሓቶም እየ። ጸገም የለን ኣጆኺ፣ ክፍታሕ እዩ ብምባል ዝከኣሎም ክሕግዝዋ ምዃኖም ኣተስፍዮምን ኣጸናኒዖምን ሰደድዋ። ሻለቃ ይድነቃቸው ብቐጻሊ ዝተፈላለያ ውሽማታቶም ሒዞም ኣብ ሆቴል ኣስመረት ስለ ዘዕርፉ ኣብቲ ሆቴል ወዲ ገዛ እዮም ነይሮም። ረዘነት እውን ኩሉ ግዜ ትሪኦም እያ። ተግባሮም ስለ ዘይትፈትዎን ትጽየኖን ስለ ዝነበረት ግን ሰላም ትብሎም ኣይነበረትን። እንደምን አመሻችሁ ማለት ከመይ ኣምሲኹም በሉ እቶም ኣማሲኡ ዝመጹ ኣቶ ኣልኣዛር ክጽበይዎም ዘምሰዩ ሻለቃ ናብቲ መቐበሊ ኣጋይሽ ቅልቅል ምስ በሉ። መርሓባ ሻለቃ፣ ደሓን ዶ ኣምሲኹም? ሰላም ሰላም እተው በልዎም እቶም ብሃንቀውታ ክጽበይዎም ዝጸንሑ ኣካያዲ ስራሕ እቲ ሆቴል ኣቶ ኣልኣዛር ቦኽረጽዮን። ኣቶ ኣልኣዛር ንሻለቃን ውሽሞኦምን ማዕጾ ከፊቶም ኣብ ሓንቲ ጽብብ ዝበለት ክፍሊ ኣእተውዎም። ንሓንቲ ካብተን ኣሳሰይቲ ናይቲ ሆቴል ጸዊዖም እውን ዋይት ሆርስ ዝዓይነቱ ጥርሙዝ ዊስኪ ምስ መስተይኡን በረድን ለኣኹሎም። ብድሕሪኡ እውን ጎረድ ጎረድ ዝበሃል ጥረ ስጋን ካልእ በብዓይነቱ ምግብን ወሲኾም ከይደንጎዩ ኣስዓብሎም። ሻለቃ ምስታ ብጸጋማይ ኢዶም ሓቒፎማ ዝኣተዉ ጸላም፣ ረጓድ፣ ድፍጭት ዝበለት ሰበይቲ እናተኾላለሱ ነቲ ዝተቐረበሎም ሽሻይ ኣድራጋ ክሓይክዎ ጀመሩ። እቶም ሰበ ስልጣን ደርግ ዝኾነ ሰብ ዋላ ብዘይ በደል ብዘይ ሕግን ፍርድን ክኣስሩን ክቐትሉን ከም ዝኽእሉ ዝፈልጡን በቲ ረዘነ ዘዕለለቶም ጉዳይ ዝተሻቐሉን ኣቶ ኣልኣዛር ቦኽረጽዮን ጉዳይ ረዘነት ንምስላጥ እንታይ ኢሎም ከም ዝጅምሩ ክሓስቡ ተዋጠሩ። ድሕሪ ፍርቂ ሰዓት ከኣ ናብቶም ኩሉ ግዜ ጽቡቕ ገይሮም ስለ ዘስተናግድዎም እንደ ልቤ ማለት ከም ልበይ ኢሎም ዝጽውዕዎም ሻለቃ ተመሊሶም ሰለይ እናበሉ ናብታ ሻለቃ ዝነበርዋ ክፍሊ ብምጽጋዕ ቀስ ገይሮም ንማዕጾኣ ኳሕኳሕዎ። ማነ ግባ ማለት መን ኢኻ? እቶ ምስ በልዎም ሻለቃ ካብ ውሽጢ ኸኣ ኣነ ኣልኣዛር እየ ሻለቃ፣ ዝጎደለ ነገር ኣሎ ድዩ ክንምልእ? ብምባል ማዕጾ ድፋእ ኣቢሎም ኣተዉ። የጎደለ የለም እንደ ልቤ፣ ሁሉም ነገር አለ። ማለት ዝጎደለ የለን ከም ልበይ፣ ኩሉ ነገር ኣሎ ኢሎም ምትርታር ስጋ ብእንጌራ ጠቕሊሎም ኣኾለስዎም። ኣካያዲ ስራሕ ኣስመረት ሆቴል ኣቶ ኣልኣዛር ቦኽረጼን ሻለቃ ደቂ ኣንስትዮ ሒዞም ኣብ ዝመጽሉ ግዜ ናብታ ሰለስተ ሰብ ኮፍ ከተብል እትኽእል ሓንቲ ጸላም ሳሎንን ሓንቲ ንእሽቶይ ጣውላን ሓንቲ ዓራት ምስ ሓንቲ ንእሽቶይ ኣርማድዮን እትርከባ ጽብብ ዝበለት ክፍሊ መሪሖም ከይሓተትዎም ስለ ዘእተውዎም ኩሉ ግዜ ከም ልበይ ኢሎም እዮም ዝጽውዕዎም። ሻለቃ፣ ቁሩብ ሞ ዕርፍ ኣብሉ። ንእሽተይ ሓገዝኩም ተድልየኒ ጉዳይ ስለ ዘላትንስ ጸኒሐ ክምለሰኩም እየ በልዎም። ነቲ በቲ ገዚፍ ኢዶም ኣልዒሎም ዘኾለስዎም ኩላሶ ኢዶም ደጊፎም ብወጥሪ ሓይኾም ምስ ወሓጥዎ። እንዴ፣ እንደ ልቤ፣ ለምን አሁን አትነግረኝም? ምንድን ነው? ማለት ዋዕ፣ ከም ልበይ፣ ንምንታይ ሕጂ ዘይትነግረኒ? እንታይ እዩ? በልዎም ዓይኒ ዓይኖም እናጠመቱ። ኣቶ ኣልኣዛር ግን እቲ ዝሓተትዎም ሕቶ ድፍረት ኮይኑ ስለ ዝተሰምዖም ክሳዶም ቁልዕጽዕጽ እናበሉ ተሰኪፎም ርእሶም ደፍኡ። ኣብታ ኣብ ጎኖም ዝነበረት ንእሽተይ ኣርማድዮ ተደጊፎም ከኣ፣ ማቴዎስ ዝበሃል ናይ ቀረባ ዘመደይ ኣብ ካልኣይ መደበር ፖሊስ ብዘይተፈልጠ በደል ተኣሲሩን እሞ ቁሩብ ሓገዝኩም ተድሊ ጉዳይ ኮይና ስለ ዝረኸብክዋ እየ ከሸግረኩም ደፊረ በልዎም ዕትብ ኢሎም። ችግር የለም እንደ ልቤ። ማን አልከኝ ስሙ? ቆይ፣ አሁን ስልክ እደውላለሁ። ማለት ሽግር የለን ከም ልበይ። መን ኢልካ ንስሙ? ጽናሕ፣ ሕጂ ስልኪ ክድውል እየ በልዎም ሻለቃ ገበን እሱር ከይሓተቱ ነታ ኣብ ርእሲ እቲ ዓራት ዝነበረት ቴሌፎን ስሒቦም ድማ፣ ሃሎ ሻምበል፣ እንደምን ዋልክ? ደህና ነኝ። በአንድ ነገር ነው የፈለኩህ። እዛ ሁለተኛ ፖሊስ ጣቢያ ውስጥ አንድ ትናንትና የታሰረው ማቴዎስ የሚባል ሰው እንድትፈታው ልነግርህ ፈልጌ የደወልኩኝ። እሺ ሻምበል። አዎ፣ እንደሱ አድርግ። እሺ፣ አመስግናለሁ ሻምበል። ማለት ሃሎ ሻምበል፣ ከመይ ውዒልካ? ደሓን እየ። ብሓደ ነገር እየ ደልየካ። ኣብ ካልኣይ መደበር ፖሊስ ሓደ ማቴዎስ ዝበሃል ሰብ ትማሊ ተኣሲሩ ኣሎ፣ ክትፈትሖ ኢለ እየ ደዊለልካ። ሕራይ ሻምበል። እወ፣ እወ፣ ከምኡ ግበር። ሕራይ፣ ብጣዕሚ የመስግነካ ሻምበል። ብምባል ቴሌፎን ምስ ዓጸዉ፣ በቃ እንደ ልቤ፣ ችግር የለም፣ ነገ ጥዋት ይፈታል። ማለት? በቃ ከም ልበይ፣ ጸገም የለን። ጽባሕ ንግሆ ክፍታሕ እዩ በልዎም። በጣም በጣም በልብ አመሰግናለሁ ሻለቃ። ማለት? ኣዝየ ኣዝየ ብልቢ እየ ዘመስግነካ ሻለቃ ኢሎም ኢድ ነሲኦም ምስ ወጹ ኣቶ ኣልኣዛር ብቐጥታ ናብታ ኣብ ካሳ ኮፍ ኢላ ሕሳብ ትቕበል ዝነበረት ረዘነት ከይዶም ከፈልቲ ሕሳብ ክሳዕ ዝኸዱሎም ኣብቲ ጣውላ ናይታ ካሳ ጽግዕ ኢሎም ደው በሉ። ወዲ ትምህርቲ ክስበሊ ጽባሕ ንግሆ ክፍታሕ እዩ ድማ በልዋ ጉዳያ ብምስላጦም ፍሽኽሽኽ እናበሉ። ረዘነት ካብ ኮፍ መበሊኣ ዘሊላ ብምትንሳእ ሓቒፋ ሰዓመቶም። ባባ ኣልኣዛር መዓረይ፣ ንስኻ ከም ትሕግዘንስ ብፍጹም ኣይተጠራጠርኩን ነይረ። ብልቢ እየ ዘመስግነካ ባባ ኣልኣዛር፣ የቐንየለይ። ብምባል እንደገና ሓቒፋ ሰዓመቶም። ንሻለቃ እውን ብልባ ኣመስገነቶምን ንሕማቕ ግዜ ስለ ዝኾንዋ ፈተወቶምን። ኣቶ ኣልኣዛር ኣካያዲ ስራሕ ሆቴል ኣስመረት ንጽባሒቱ ንግሆ ሻለቃ ቴሌፎን ደዊሎም ንበዓል ወዲ ረዛ ንምውጻእ ዋሕስ ከም ዘድሊ ስለ ዝሓበርዎም ርፍድ ምስ በለ ናብ ረዘነት ከይዶም፣ እዞም ኣዕሩኽትኺ ንኽወጹ ዋሕስ ስለ ዘድሊ ክወሓሶም ናብ ጣብያ ከይድ ኣለኹ። ኣብኡ የራኽበና ረዛን ጓለይ ኢሎማ ናብ ካልኣይ መደበር ፖሊስ ገስገሱ። እታ መኪናኣ ካብ ንቡር ንላዕሊ እናሓንበበት ቀዲማቶም ኣብቲ መደበር ፖሊስ ዝተረኽበት ረዘነት ቀላቲ ግን ኣብቲ ኣፍ ደገ እቲ መደበር ፖሊስ ደው ኢላ ክትጽበዮም ጸንሐት። እዋእ፣ ብድሕረይ ተበጊስክስ ቀዲምክኒ? ብነፋሪት ዲኺ መጺኺ? ንዕናይ በሊ ንእቶ ብምባል መሪሖማ እናሰሓቑ ንውሽጢ ኣተዉ። ብትእዛዝ ሓላፊ እቲ መደበር ፖሊስ ኩሉ ነገር ተዳልዩ ስለ ዝጸንሐ ኸኣ ንሶም እውን በደሎም ከይሓተቱ ፌርማኦም ብምንባር ንወዲ ረዛንን ንኹራራን ተዋሓስዎም። ኣቶ ኣልኣዛር በኹረጼን ጉዳይ ረዘነት ምስ ወድኡ፣ ረዘነት፣ በሊ ንስኺ ከምጽዎም ከይዶም ስለ ዘለዉ ተጸበዮም፣ ኣነ ግን ናብ ስራሕ ክምለስ ኢሎማ ብቐጥታ ናብ ስርሖም ተመሊሶም ናብ ቤት ጽሕፈቶም ክኣትዉ ከለዉ ምስ ኣቶ ቀላቲ ኣብ ኮሪደር ጎፍ ንጎፍ ተራኸቡ። ኣልኣዛር፣ ኣበይ ደኣ ጸኒሕካ? ኣብ ቤት ጽሕፈትካ ስኢነካ እንድየ ዝምለስ ዘለኹ በልዎም ኣቶ ቀላቲ ሰላም ቅድሚ ምባሎም። ሓደርካ ቀላቲ፣ ስኢንካኒ ዶ? እወ ሓቅኻ ወጽየ ነይረ። ኣብቲ ፖሊስ ጣብያ እንድየ ጸኒሐ በልዎም ብደሓን ድዩ ደኣ ደልዩኒ ኢሎም ብልቦም እናሓሰቡ። ፖሊስ ጣብያ ደኣ እንታይ ነይሩካ? ሓተቱ ኣቶ ቀላቲ። ንረዘነ ደቂ ቤት ትምህርታ ተኣሲሮም ስለ ዝሓደሩስ ክወሓሶም ኢለ እየ ከይደ ጸኒሐ። እንታይ ዝኾኑ ደቂ ቤት ትምህርታ ደኣ ተኣሲሮም? መነመን ከ ይበሃሉ? ንምንታይ ከ ንስኻ ትወሓሶም? ቤተሰብ የብሎምን ድዮም? ተደራራቢ ሕቶታት ኣቕረብሎም ኣቶ ቀላቲ ኣዒንቶም ኣፍጢጦም። እቲ ሓደ እኳ ስሙ ኣይሓዝክዎን። እቲ ሓደ ግን ማቴዎስ እዩ ዝበሃል። ስድራኦም ኣጋጣሚ ገይሾም ስለ ዘለዉስ፣ ንዓ በጃኻ ንስኻ ተወሓሶም ስለ ዝበለትኒ ረዘነት እየ ክወሓሶም ከይደ በልዎም። ሃንደበታዊ ምቅያር ገጾም ምስ ተዓዘቡ ፍርሂ እናተሰምዖም። ማቴዎስ ዲኻ ዝበልካ? በልዎም ኣቶ ቀላቲ ነቲ ካልእ ዘረብኦም ከየቕለቡ። እወ፣ ናይ ደሓን ደኣ? ሓተቱ ኣቶ ኣልኣዛር። ኣሃ፣ እዛ ሽም እዚኣ ሎሚ ንሳልሳይ ግዜ እሰምዓ ኣለኹ። መኣዛ፣ ንረዘነ እስከ ጸውዕያ በልዋ ናብታ ብድሕሪኦም ምስውስው ትብል ዝነበረት ጎርዞ ተጠውዮም። ረዘነት ወጺኣ ኣላ ባባ ቀላቲ። መለሰት መኣዛ። በሊ፣ ምስ ተመልሰት ቀልጢፍኪ ናባይ ለኣኽለይ ኢኺ። ንዓልኣዛር ደልየካ ኣለኹ ኢሎም ብኹራ ኮርደብ ኮርደብ እናበሉ መሪሖሞም ናብ ቤት ጽሕፈቶም ኣተዉ። እቶም ድሕሪ 24 ሰዓታት ካብ ሃግል ማለት መቑሕ ዝተለቐቑ ክልተ ኣዕሩኽ ብዘይ ገለ ዘረባ ብሃንደበት ናጻ ምልቃቖም ገረሞም። ስለ ዘይኣመኑን ዘይተጸበይዎን ከኣ ቀልባዕባዕ ኣብዝሑ። ንደገ ክወጹ ከለዉ ከኣ ኩራራ ናብ ወዲ ረዛን ጽግዕ ኢሉ፣ ኣታ ወዲ ረዛን ዓርከይ፣ እንታይ ሓሲበን ደኣለን ብዘይወሓስ ሳክት ዝሰዳና ዘለዋ? በሎ። ውጣእ ማለት ውጻእ ኢሎም ካብታ ዝሓደሩሉ ክፍሊ ኣውጺኦም፣ ነቲ ብድርኡ ክእሰሩ ከለዉ ዘግደፍዎም ሆጻዶምን ማለት ቁልፊ ስረኦምን ካልእ ኣብ ጅብኦም ዝጸንሐ ቀንጠመንጥን እናረከብዎም። እንታይ እሞ ፈሊጠ? ገለ ዝዛረበልና ዓቢ ሰብ ረኺብና ኣለና ማለት እዩ እምበር። ሳክት ባዕላቶም እኮ ሰዱና ኣይመስለንን። መን ሰብ እሞ? ንወላ ሓደ እኳ ዘይሓበርና? በለ ኩራራ ብሕሹኽታ። እንድዒ እናተባሃሃሉ ነቲ ዲያሪስታ ሓሊፎም ንደገ ናብቲ ጎደና ቀልቀል ምስ በሉ ኸኣ፣ እታ ብሃንቀውታ ገጽ ኣፍቃሪኣ ንኽትርኢ ትርበጽ ዝነበረት ረዘነት፣ ኣብቲ ኣብ መንጽሮም ዝነበረ መንደቕ ባር ኢትዮጵያ ተጸጊዓ ክትጽበ ኣማዕድዮም ረኣይዋ። እቲ ካብቲ ምስ ትዃንን ቁንጭን ክጠማጠም ዝሓደረሉ ምስሓግ፣ ማለት ቆራሪ ገዛ ወጺኡ፣ ዳግም ብርሃን ዝረኣየ ወዲ ረዛን፣ ሽዑ ናብታ ብሓጎስ እናሰሓቐት ናብኡ ገጻ ትጎየ ዝነበረት ኣፍቃሪቱ እናጎየ ከደ እሞ፣ ኣብ ማእከል ጽርግያ ምስ ተራኸቡ፣ ረዘነት ዘሊላ ተጠምጠመቶ። ኩራራ እውን ክሳዕ እቶም ንቑሩብ ግዜ ተፈላልዮም ዝጸንሑ እሞ ምስ ተራኸቡ ብናፍቖት ዝሰዓዓሙ ዝነበሩ ክልተ ፍቑራት ናፍቖቶም ዝገላለጹ ብዓቕሊ ድሕሪ ምጽባዩ፣ ሰላም ረዘነት ኢሉ ብኽልተ ኢዱ የማነይቲ ኢዳ ጨበጣ። ሃይ ነጋ፣ ከመይ? ምስ በለቶ ኸኣ፣ ጽቡቕ ኢልዋ ድንን በለ ኩራራ። ንዑናይ በሉ ሕጂ ክትቆርሱ። ኢላ ረዘነት ናብ መኪናኣ ገጻ ሒዛቶም እናኸደት ከላ፣ ሓደ ብጸጋማይ ኢዱ በብዓይነቱ ሎቶሪታት ዘንጠልጠለ ቆልዓ፣ ማቴዎስ! ማቴዎስ! ኣታ ማቴዎስ! ኢሉ ብዓውታ እናጸውዐ ናብኣቶም ገጹ ክጎዪ ኣማዕድዮም ምስ ረኣይዎ ደው ኢሎም ተጸበይዎ። እቲ ወዲ 10 ዓመት ኣቢሉ ዝኸውን እናለሃለሀ ዝመጸ ቆልዓ ናብ ወዲ ረዛን ጽግዕ ኢሉ ኣንቃዕሪሩ ዓይኒ ዓይኑ እናጠመተ ብዘይ ዘረባ እንቃዕ እንቃዕ ኣተንፈሰ። ወዲ ረዛን እውን ድኻሙ ርእዩ ከዕርፍ ዕድል ሃቦ። ትማሊ ደኣ ሙሉእ መዓልቲ ክንደልየካ ውዒልና እንዲና ስኢንናካ። ድማ በሎ ብዝተቖራረጸ ቃላት። ኢሂ፣ እንታይ ኾንኩም ደኣ ደሊኹምኒ? ሓተቶ ወዲ ረዛን ደኒኑ እናጠመቶ። ስላስ እንድያ። ስላስ እንታይ ኮይና? ኢሉ ሓተቶ ወዲ ረዛን ብዙሕ ከይተገደሰ። ስላስ ሞይታ። እንታይ? እንታይ ኮይና ሞይታ? በለ ወዲ ረዛን ብስንባደ። ጠሓኒት መኪና ብነጸላኣ ስሒባ ቀቲላታ። መዓስ? ትማሊ ንግሆ። እሞ ሕጂ ኸበይ ኣላ? ወዲ ረዛን ብስንባደ ከይተፈለጦ ዝሓተቶ ሕቶ እዩ ነይሩ። ትማሊ ሰዓት 4 ኣብ እንዳ ማርያም ተቐቢራ። ምስ በሎ ኸኣ ወዲ ረዛን ርእሱ ሒዙ ኣብታ ዝነበራ ተኾርመየ። ኣዒንቱ ብሓንሳብ በርበረ መሰላ። እታ ዓይኒ ዓይኑ ትጥምት ዝነበረት ረዘነት ንኣፍቃሪኣ ክንድዚ ዘሕዘነት ስላስ መን ምዃና ንምፍላጥ ተሃንጠየት። መን እያ ስላስ ማትየ? ብምባል እውን ምስኡ ተኸርምያ ጽግዕ በለቶ። ኣኽ፣ ኣኽ። ንዒ ረዘነት፣ ንስኺ ንገዛኺ ኺዲ። ኣነን ኩራራን ግን ናብኡ ክንከይድ ኢና ደሓን። በላ ሽዑ ወዲ ረዛን ካብቲ ተኸርሚሉ ዝነበረ ማርሻቤዲ ኢድ ረዘነት ሒዙ ብምትንሳእ። እዋ፣ መን እያ ስላስ ማትየ? ምስ በለቶ ደጊማ ኸኣ እቲ ብቕድሚኡ ብዛዕባ ስድርኡ ዝኾነ ይኹን ነገር ኣዕሊልዋ ዘይፈልጥ ወዲ ረዛን መንነት ስላስ ምግላጽ ሓርቢትዎ ንየማነ ጸጋም ቁልሕ መሊሕ እናበለ ቀልባዕባዕ ጥራይ በለ። ረዘነት ዓይኒ ዓይኑ እናጠመተት ብኽልቲአን ምዕጉርቲ ሒዛ፣ ኤህ ማቴዎስ፣ ስላስ እንታይካ ድያ? በለቶ። መንነት ስላስ ምስቲ ምስጢራዊ ታሪኽ ህይወት ዝተኣሳሰር ስለ ዝኾነ ግን ክነግራ ኣይደለየን። ወዲ ረዛን ዝምልሶ ጠፊእዎ ተዋጠረ። ኩራራ ሽዑ ቀልጥፍ ኢሉ ነቲ ቆልዓ ሒዙ ግልል በለሎም። ስላስ ንብዙሕ ዓመታት ምሳና ዝተቐመጠት ዓይነ ስውርቲ ሓትኖና እያ ድማ በላ ወዲ ረዛን ንግዚኡ ካብ ወጥሩ ትገላግሎ ሓሳብ ምሂዙ። ዋይ ምስኪነይቲ፣ እሞ ምሳኻትኩም ክኸይድ ክበጽሕ በጃኻ ማትየ። በለቶ ረዘነት ደንጊጻ። ኖ፣ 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 ረዛን ሓብተይ፣ ኪዲ ጥራይ ንስኺ ስራሕኪ ግበሪ። ናይ ምሸት ናብ ስራሕኩም ክድውለልኪ እየ። ደሓን ካልእ መዓልቲ በጽሒ ኢሉ ንገዛኣ ክትከይድ ደፋፍኣ። ረዘነት ብሓሳቡ ተሰማሚዓ ናብ ስራሓ ከደት። ወዲ ረዛን ሽዑ ነቲ ኣብ ጥቕኡ ደው ኢሉ ዝጽበዮ ዝነበረ ኩራራ ዓርኩ ናብቲ ተወሊዱ ዝዓበየሉ ገዛውቲ ናብ ሓድሽ ዓዲ ከደ። እቲ ስላስ ሙማታ ዘርድኦ ቆልዓ ግን ድሮ መልእኽቱ ኣብጺሑ ናብ ስርሑ ከይዱ ነበረ። ወዲ ረዛን ናብታ ጭርጭርን ባሊናን እናተጻወተ ዝዓበየላ ጸባብ ጎደና ገዛውቱ ቅልቅል ምስ በለ፣ ብማዕዶ ዳስ ሓዘን ተተኺሉ ረኣዮ እሞ፣ ሞት ኣዲኡ ወይዘሮ ባህጉ ስለ ዘዘኻኸሮ፣ ብሓንሳብ ኣዒንቱ ደም ሰሪበን ብንብዓት ዘቕበባ። ምባል እውን ኣብዝሐ። እቲ ደድሕሪኡ እናሰጎመ ኩነታቱ ዘስተውዓለ ኩራራ ዓርኩ፣ "ኣጆኻ ወዲ ረዛን" ኢሉ ኣብ እንግድዕኡ ጠብ ኣበሎ። ናብታ ብብላይ ቴንዳ ዝተሸፈነት ንእሽተይ ዳስ ሓዘን እትው ምስ በሉ ኸኣ፣ ነቲ ሕድሪ ኣደይ ባህጉ ተቐቢሉ ከም ወላዲ ኮይኑ ዘዕበዮ ዓይነ ስውር የማነ ጥዑምዝጊ፣ ሓደ ኣረጊት ፈርጊ ማለት ጋቢ ተጎምጊሙ ብሓደ ጸግዒ ምስ ኣርባዕተ ሓሙሽተ ዝኾኑ ደቂ እቲ ገዛውቲ ኣብራኹ ዓጺፉ ኮፍ ኢሉ ምስ ረኣዮ፣ በለ ወዲ ረዛን ዓው ኢሉ። ኣቦየ ማዕረይ፣ ኣቦየ ማዕረይ፣ ኣቦየ ማዕረይ፣ ኣቦየ ማዕረይ ኢሉ እናበኸየ ኸኣ ኣብ ብርኪ ኣቶ የማነ ተደፍአ። ዓይነ ስውር ኣቶ የማነ ነቲ ኣብ ብርኩ ዝተደፍአ ወዲ ረዛን ብድምጹ ስለ ዘየለለዮ፣ ጸጉሩ ርእሱ እናዳህሰሰ መንነቱ ከለሊ ቀባሕባሕ ጥራይ በለ። እቶም ብየማነ ጸጋሙ ዝነበሩ ደቂ ገዛውቲ ኩነታቱ ቀልጢፎም ስለ ዘስተውዓሉሉ ግን፣ "ማቴዎስ ወድኻ እዩ የማነ" በልዎ እሞ፣ ብቕጽበት ብኽልቲኤን ኣእዳዉ ኣትሪሩ ብምሕቋፍ፣ "ኣይ፣ ኣይ፣ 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 ሓፍተይ ማዓረይ፣ ሓፍተይ፣ ሓፍተይ፣ ኣቲ ለዋህ ሓፍተይ፣ ምስ መን ገዲፍክኒ? ኣቲ ስላስ ሓፍተይ፣ ኣቲ ስላስ ሓፍተይ" ብምባል ንወዲ ረዛን ሓቒፉ ዓው ኢሉ ምስ ኣልቀሰ፣ እተን ብሓደ ጸግዒ ኮፍ ኢለን ቡን እናፍልሓ ዘዕልላ ዝነበራ ኣንስቲ እውን ምስኣቶም ሓቢረን ክቑዝማ ጀመራ እሞ፣ ከም ብሓድሽ ዋጭዋጭ ኮነ ኣብቲ ዳስ። ነቲ ሓድሽ ብኽያት ሰሚዖም ጎረባብቲ እውን መጹ እሞ፣ ብኹሉ ወገን ዋይ ዋይታን ቁዘማን ኮነ። እቲ "ኣቦየ ማዓረይ፣ ኣቦየ ማዓረይ" ኢሉ መልቀሱ ዝጀመረ ወዲ ረዛን ካብ ሕቑፊ ኣቶ የማነ ብምትንሳእ፣ "ኣደየ ማዓረይ፣ ኣደየ ማዓረይ፣ ኣደየ፣ ኣደየ ማዓረይ፣ ኣደየ ማዓረይ" እናበለ ድምፁ ዓው ኣቢሉ ኣብቲ ዳስ ምስ ዞረ፣ ነፍሲ ወከፍ ዝተተንከፈት ለዋህ ልቢ ስለ ዘሰነየቶ፣ ዳስ ከም ብሓድሽ ውዑይ ሓዘን ኮይንዋ ብብኽያትን ልቕሶን ተናወጸት። ብኹሉ ወገን ዋጭዋጭ ኮነ። ይኣኽሎ ዝብል ኣባዲ እውን ተሳእነ። ድሕሪ ሓጺር ግዜ ግን እቶም ንየማነ ከዕልልዎ ዝጸንሑ ሰባት ናብ ወዲ ረዛን ብምኻድ፣ "በቃ ይኸልካ ማቴዎስ፣ ኮፍ በል ዕርፍ" ኢሎም ክእብድዎ እንተፈተኑ፣ ንሱ ግን ኣተዓባቢኡን ሞት ኣዲኡ ወይዘሮ ባህጉን ዘኪሩ ኣይትሓዙን ኢሉ ምእባድ ኣበዮም። ኣውራ ድማ እታ ነተን ሓሩጨን ኣጥሒና ኣብ ከረጺተን ምስ መላኣትለን ብግናዕ ኢደን ሓፊሰን ዝሃብኣ በብዓይነቱ ሓሩጭ እናሰንከተት ካብ ኣደይ ባህጉ ሕድሪ ተቐቢላ ዘዕበየቶ ስላስ ኣብ ጸገሙ ዋሕስ ምዃን ስለ ዝኣበየቶ ተቐይሙላ ከሎ ምማታ ብልቢ ስለ ዘጓሃዮ ፈጺሙ ምእባድ ኣበዮም። "ግደፍዎ፣ ግደፍዎ ይውጻኣሉ ደሓን" ኢሎም ምስ ገደፍዎ ኸኣ ክሳብ ሓደ ቁሩብ ብዕድመ ድፍእ ዘበሉ ቀሺ መጺኦም ዝእብድዎ ብኽያቱ ቀጸለ። "እዋዕ! ኣቱም ሰባት፣ ይኣኽለካ ዘይትብልዎ ነዚ ቆልዓ እንታይ ገበረኩም? የማነ፣ ንስኻ ኸኣ ብዓቢኻ ትጋገ? ክንዲ ይኣኽለካ ኢልካ ትእብዶስ ምስኡ ኾንካ ትቑዝም? ዓገብ! እንታይ ስርሑ እዩ እዙይ? በቃ ይኣክል ኮፍ በል ዝወደይ" በልዎ ቁጥዕ ኢሎም። እታ ብዋይዋይታን ቆዘማን ክትናወጽ ዝጸንሐት ዳስ ድማ ብሓንሳብ ዝሃነት ማለት ጸጥ በለት። ወዲ ረዛን እውን ኣብ ሓደ ጸግዒ ተኾርሚዩ ኮፍ ብምባል ብብኽያት ተነኽነኸ። እቲ ኣብ ጎኑ ኮፍ ኢሉ ዝነበረ ኩራራ ዓርኩ ኸኣ ኣብ ሕቑኡ እናጠብጠበ፣ "ኣጆኻ ወዲ ረዛን ሓወይ" እናበለ ክእብድ ረብረበ።